ንዑመር ብን ዓብድልዓዚዝ መጺኦሞ። እዞም ኩሎም ሽማግለታት ተቐሪቦም ከለዉ፣ "መን እዩ ኣክንዳኹም ክዛረብ?" ተበልዎም። "እዚ እዩ ክዛረብ" ተብሉ። ተረኣይዎ ንእሽተይ ቆልዓ። ያኒ ንዓቶም ተሪኢኻዮስ ንዓቶምስ ንእሽተይ ቆልዓ እዩ። ስምዑ እስኪ፣ ከመይ ርእዩ ክዛረብ እዚ እዩ? ሕጂ እንታይ ኢልዎ እሱ እቲ መንእሰይ እቲ ንእሽተይ ኢልዎ? "يا أمير المؤمنين" ኢልዎ፣ "إنما المرء بأصغريه قلبه ولسانه." ናይ ዕድሚኡ ዝዓበየን ወይ ናይ ነብሱ ዝገጀፈን ኣይኮነን። እዚ ናይ መልሓስን ናይ ልብን እዩ። ኣተሓሳስባ ጥቁ ኣተሓሳስባ ተኾይኑ፣ ያኒ ደዕግብ ዘረባ ተኾይኑ፣ ብኡ ኢኻ ትግምቶ ሰብ እምበረይ፣ ብናይ ዓብዩ ንእሹን ይኮንካን ትግምቶ ኢልዎ። ብጣዕሚ ተደኒቑ፣ እምበኣር ተዛረብ ኢልዎ ኣፍቂድሉ። ስለዚ ኣነ ንምንታይ ኢለ፣ ንሕና ኣብ ድበዝሕ፣ في الغالب፣ ሽማግለ ተመክሮ ስለ ዘለዎም፣ ናይዚ ኩሉ ዓመታት፣ ናይ 40 ዓመት፣ ናይ 50 ዓመት ተመክሮ ዝሓዙ፣ እዚ ኩሉ ሽግራት ዘሕለፉ፣ እዚ ኩሉ ራህዋ ዝረኣዩ፣ እሳቶም እዚኦም ሽማግለ በሃሉ።